ስለ ዝተፈጠርኪ። በቃ ብምንታይ እሞ ክገልጸኪ? ሓልፊ ኩለን ደቂ ሄዋናት ኢኺ። መልኣኽ እምበር ሰብ ዶ ይፍቶ ማዕረ ክንድዚ በጃኺ? ብዘይካኺ ክሓስብ ከለኹ ካብዛ ቅድመይ ከይትርሕቂ ጥራይ እየ። ምኽንያቱ ትስሕትዮ ኢኺ ኣይብልን እየ። ኣባኺ ዘለና ኣጠማምታ ዋላ ድፍረት ኣይሃልወኒ፣ ቀንዴል ናይ ህይወት ምናልባት እንዳፍቀርኩ ከስቕታይ ተዓጽዩ ትም ክብል ይኽእል እየ። ኣብ ውሽጠይ ኣቲኺ ግን ከምቲ ብጭማራ ዝተሃረመት ልቢ ደም እምበር ምስጢር ኣይተውጽእን እያ። እዚ ድማ ብሰንኪ ፍርሒ እዩ ኣብ ልበይ ተደጊሉ። ጽብቕተይ፣ ኣነ እንተ ዝመውት እሞ ከኣ ኣብ ገነት እንተ ዝህሉ፣ ከም ብሓድሽ ከመይ ዓይነት ሰብ ኮንካ ምፍጣር ይሕሸካ እንተ ዝበሃል፣ ብመልክዕ ንብዓት ኢለ ምመረጽኩ። በቲ መንገዲ ኣብ ኣዒንትኺ ተወሊደ፣ ሽዑ ብምዕጉርትኺ ኮረር ኢለ ወሪደ፣ ቀጺለ ኣብ ከናፍርኪ ምሞትኩ። ቢትየ፣ ዋላ ሽምኪ ክጽውዕ እኳ እየ ቃላተይ ሕንቅቕ ዝብለኒ። ኣርትዖት ቃላተይ ናበየናይ ማዕበል ኮምፓስ ህይወት ይወስዱኒ ኣለዉ ትስሕትዮ ኣይብልን እየ። ምኽንያቱ እስኺ ምንጻፍ ፍቕሪ ኢኺ። ውሽጣዊ ጽባቐታትኪ ኣብ ውሽጠይ ሱር ካብ ዝሰድድ ድሮ ዓመታት ኮይኑ ብቃንዛ የሕልፎ ኣለኹ። ሩፍታ ልበይ፣ መልሲ ኤራይ ልሳንኪ እዩ እሞ ሓደራኺ፣ ንስለ ፍቕርኺ ዝኾነ ከይሓሰብኪ ከምቲ ዘለኽዎ ተቐበልኒ። ከምቲ ካብ ሓደ ሃገር ናብ ካልእ ሃገር ኬድካ ዕቑባ ትሓትት፣ ኣነ እውን ስደተኛ ፍቕሪ ኮይነ ሓንሳብ ንሓዋሩ መርከብ ኮይነ ካብ መጻኹ ወደብ ኮንኪ ንሓዋሩ ኣዕርፍኒ። ኣብ ሕቑፈኺ ሟሚቐ ክነብር። ካልእ ሃገር ኬድካ ዕቑባ ትሓትት፣ ኣነ እውን ስደተኛ ፍቕሪ ኮይነ ሓንሳብ ንሓዋሩ መርከብ ኮይነ ካብ መጻኹ ወደብ ኮንኪ ንሓዋሩ ኣዕርፍኒ። ኣብ ሕቑፈኺ ሟሚቐ ክነብር። በዚ ሕቶ ኣይትሰንብዲ። ነቲ ዓመታት ዝነደቕክዎ ክፋል ህይወተይ መደምደምትኡ ከም ፍቓድካ ይኹን በለኒ። ውህብቲ ፈጣሪየይ፣ የፍቅረኪ እየ።